ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 25 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። 24 ጥቅምቲ መዓልቲ ውድብ ሕቡራት ሃገራት ኣብ ኣስመራ ተዘኪራ። ኣብ ንኡስ ዞባ ሎጎ ዓንሰባ ኣብ ሸሞንተ ምምሕዳራት ከባቢ ኣብ ዝርከባ ዲጋታት ዓሳታት ጥዑም ማይ ተዘሪኡ። ኣብ ዞባ ዓንሰባ ንኡስ ዞባ ሃበሮ ን177 ዜጋታት ዕዉት መጥባሕቲ ዓይኒ ተኻይዱ። ባይቶ ጸጥታ መሰረታዊ ምትዕርራይ ክግበረሉ ፕረዚደንት ሩስያ ቭላድሚር ፑቲን ጸዊዑ። ደቡብ ኮርያን ፖላንድን ምድንፋዕ ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን። ኣብ ደቡብ ኮርያ ኣብ ዝርከብ ወተሃደራዊ መደበር ኣሜሪካ ብዝተኸስተ ሓደጋ ባርዕ ንዋታዊ ክሳራ ወሪዱ። ቅድሚ 79 ዓመታት ቻርተር ውድብ ሕቡራት ሃገራት ኣብ ተግባራውነት ዝኣተወሉ 24 ጥቅምቲ ዝዝከር መዓልቲ ውድብ ሕቡራት ሃገራት ኣብ ኣስመራ ሆቴል ኣስመራ ፓላስ ተዘኪራ። ነቲ መደብ ዝተኸታተለት ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ይስዕብ። 24 ጥቅምቲ መዓልቲ ባርን ኣብ ኤርትራ ዝመደበሮም ዲፕሎማሰኛታት፣ ኣባላት ቤት ጽሕፈት ውድብ ሕቡራት ሃገራትን ካልኦት ዕዱማትን ኣብ ዝተረኽብሉ ኣብ ኣስመራ ሆቴል ኣስመራ ፓላስ ተዘኪራ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ ቃል፣ እዛ ዕለት ትዝከረሉ ዘላ ኣጋጣሚ፣ ኣህጉራዊ ምትሕብባር ቅድሚ ሕጂ ተራእዩ ዘይፈልጥ ጂኦፖለቲካዊ ምትፍናን፣ ዘነጻጸረ ተሓታትነትን ዘይተተግበሩ መብጽዓታትን ከቢድ ብድሆ ገጢምዎ ኣብ ዘለወሉ እዋን ከም ዝኾነ ብምብራህ፣ ኣብ ሕቡራት ሃገራት ማእከል ዝገበረ ብዙሕነት ዝቖመሉ መብጽዓታት ምውጋድ ኲናት፣ ምንጋስ ማሕበራዊ ፍትሕን ምምሕያሽ ደረጃ መነባብሮ ኣብቲ ዝሰፍሐ ሓርነት ጌና ፍሕት ከም ዘይበለ ኣረዲኡ። ኤርትራ ሽሕ እኳ ንእሽቶ ሃገር እንተኾነት፣ ናጽነታ ካብ ዝተጓናጸፈትሉ እዋን ኣትሒዛ፣ ሰላማ ክትዕቅብን ዜጋታታ ማዕረ ጸጋታት ሃገሮም ብሓባር ዝቋደሱላ ሃገር ክትከውን ብዕቱብ ክትሰርሕ ከም ዝጸንሐትን ርኡይ ገስጋስ ከም ዘመዝገበትን ብምሕባር፣ ኣብ ኢንዱስትርያውነት፣ ብቴክኖሎጂ ዝተደገፈ ሕርሻዊ ንጥፈታት፣ ትሕተ ቅርጺ፣ ተሓዳሲ ጸዓትን ካልእን ዘሎ ሕጽረታት ንምምላእ፣ ኣብ ክልተኣዊ፣ ዞባውን ኣህጉራውን መድረኻት ዓጸፋ ይስራሕ ከም ዘሎ ብምርግጋጽ፣ ሓባራዊ ጽምዶ መትከላዊ ድሌታ ከም ዝኾነ ኣረጋጊጹ። ኣወሃዲት ቤት ጽሕፈት ሕቡራት ሃገራት ኣብ ኤርትራ ሚስ ናህላ ቫልጂ ብወገና፣ እዛ ዕለት ድሕሪ ምዝዛም ካልኣይ ኲናት ዓለም ቅድሚ 79 ዓመታት ቻርተር ውድብ ሕቡራት ሃገራት ኣብ ተግባራውነት ዝኣተወሉ ዕለት ከም ዝኾነ ብምግላጽ፣ ብሓባር ምስራሕ ሕልፊ ካልእ እዋን ሎሚ ኣገዳሲ ኮይኑ ከም ዘሎ፣ ሃገራት ድማ ኣብ ምዕዋት ዘላቒ ሸቶታት፣ ምብዳህ ቅልውላዋትን ክሊማዊ ነውጽን ብሓባር ክሰርሓ ጸዊዓ። ኣብቲ ኣጋጣሚ ቃል ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ባህላዊ መሰናድኦ ደሚቑ ነይሩ። ኣብ ንኡስ ዞባ ሎጎ ዓንሰባ ብምትሕብባር ሚኒስትሪ ሃብቲ ባሕሪ ካብ 15 ክሳብ 21 ጥቅምቲ ኣብ 10 ዲጋታት ዓሳታት ጥዑም ማይ ተዘሪኦም። ኣብቲ ስራሕ ዝተሳተፈ ክኢላ ሕርሻ ማይ ኣቶ ሳይሞን ሚካኤል ንድሕረ ባይታን ኣገዳስነትን ናይቲ መደብ ዝምልከት መብርሂ ድሕሪ ምሃብ፣ ኣብ ምምሕዳራት ከባቢ ደብረ ዓዲ ሓንስ፣ መቐርካ፣ ዓዲ ነኣምን፣ ደቂ ሸሓይ፣ ብለዛናይ፣ ደቂ ዘርኡ፣ ደርሰነይን ሊባንን ኣብ ዝርከባ ዲጋታት ኣስታት 6000 ውልዶ ዓሳታት ከም እተዘርአ ሓቢሮም። ብመሰረት መምርሒ ሚኒስትሪ ሃብቲ ባሕሪ ኣብ ህዝቢ ጎስጓሳት ተኻይዱ ማሕበራት ብምቋም ህዝቢ ተጠቃሚ ንክኸውን ብዕቱብ ከም ዝስራሕ እውን ገሊጾም። ወኪል ሚኒስትሪ ሃብቲ ባሕሪ ኣብቲ ንኡስ ዞባ ኣቶ ሃብተማርያም ተስፋገርግሽ ብግዲኡ፣ ብውህደት ምስራሕ ንዓወት ናይቲ መደብ መሰረታዊ ከም ዝኾነ ብምጥቃስ፣ ምምሕዳር ንኡስ ዞባን ኣመሓደርቲ ከባብን ተርኦም ከዕዝዙ ኣዘኻኺሮም። ነበርቲ ብግዲኦም፣ እቲ መደብ ንዕቤትን ለውጥን ዝደፍእ ስለ ዝኾነ፣ ንቕሓት ሕብረተሰብ ዘበርኽ ጎስጓሳት ክካየድ ተላብዮም። ሓላፊት ኣሃዱ ቁጠባዊ ልምዓት ወይዘሮ ኤልሳ ሩስቶም ድማ፣ ወኪል ሚኒስትሪ ሃብቲ ባሕሪ ኣብቲ ንኡስ ዞባ ምምዳቡ፣ ንኣድማዕነት ናይቲ ስራሕን ውጽኢቱን ዓቢ ኣስተዋጽኦ ከም ዘለዎ ብምሕባር፣ ነፍሲ ወከፍ ምምሕዳር ከባቢ ንዝተዘርአ ዓሳታት ግቡእ ክትትልን ክንክንን ክትገብረሉ፣ ምስ ኣኸለ ድማ ኣብ ጥቕሚ ህዝቢ ንምውዓሉ ብዕቱብ ክትሰርሕ ጸዊዓ። ሓበላ ዓይኒ ኣብ እዋኑ ምስ ዘይእለ ጠንቂ ዑረት ክኸውን ስለ ዝኽእል ንምውጋዱ ኣብ ዝተፈላለየ ከባቢታት ዳህሳስን መጥባሕትን ክካየድ ጸኒሑን ኣሎን። ከም ኣካል ናይዚ ኣብ ንኡስ ዞባ ሃበሮ ብዝተወደበ ወፍሪ ዕዉት መጥባሕቲ ተኻይዱ ኣሎ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ጸብጻብ እልልታ ሃብተ ዓንሰባ ንኡስ ዞባ ሃበሮ ካብ 16 ክሳብ 22 ጥቅምቲ ናይ ሓበላን ካልእ ጸገማት ዓይንን ንዝጸንሖም 177 ዜጋታት ዕዉት መጥባሕቲ ተኻይዱ። እዚ ብምትሕብባር ክኢላታት ሕክምና ዓይኒ ሆስፒታል ከረንን ሆስፒታል ብርሃን ዓይንን ኣስመራ ኣብ ዓሪታይ ዝተኻየደ ወፍሪ መቐጸልታ ናይቲ ኣብ ሆስፒታል ከረን ክመጹ ንዘይክእሉ ኣብ ቦትኦም ብምኻድ ፍወሳ መጥባሕትን ንምግባር ዝዓለመ መደብ ምዃኑ ሓላፊ ክፍሊ ሕክምና ዓይኒ ሆስፒታል ከረን ኣቶ ካሕሳይ ስዩም ገሊጹ። ነቲ ወፍሪ ንምስልሳል ቅድሚ ክልተ ኣዋርሕ ኣብ ኩለን ምምሕዳራት ከባቢ ናይቲ ንኡስ ዞባ ዳህሳስ ከም እተኻየደ፣ ብኡ መሰረት ድማ እቶም ሕክምናዊ ረድኤት ዘድልዮም ተለልዮም ናብ ማእከል ጥዕና ዓሪታይ ከም ዝመጹ ከም እተገብረ ኣቶ ካሕሳይ ወሲኹ ኣፍሊጡ። መጀመርያ ናብዚ ቅድሚ ምምጻእና ዳህሳስ እዩ ተኻይዱ። ዝተኻየደ ዳህሳስ ኣብ ፍልፍለ፣ ቃርዕበል፣ ኣብ ከባቢ ገለት፣ ኣብ ሃበሮ ጻዕዳ፣ ሃበሮ ጸሊም፣ ኣብ ዓሬታይ፣ ካብ መዝረስ ዝመጹ፣ ብሓፈሻ ኣብ ኩሉ ከባቢታት ናይ ንኡስ ዞባ ሃበሮ ዳህሳስ እዩ ተገይሩ። ብዝተኻየደ ዳህሳስ መሰረት ከባቢ 180 ኣቢሎም ዝኾኑ ብመጥባሕቲ ክሕገዙ ዝኽእሉ ናይ ሓበላ ጸገም ዘለዎም ሰባት ተረኺቦም። እዞም ሰባት እዚኣቶም ብቐሊሉ ናብ ከረን ክመጹ ክጽገሙ ከም ምዃኖም፣ ምስ ዘለዎም ዕብየት፣ ምስ ዘለዎም ጸገማት ኣብ ግምት ብምእታው፣ ንሕና መጺና ብዝተወደበ መልክዕ ምስ ኩሉ ትሕዝቶ፣ ኩሉ ዝዓመሞ ኣገባብ ሓገዝ ክግበረሎም ተባሂሉ እዩ ተመዲቡ። ነፍሲ ወከፍ ከባቢ ነናቱ መዓልቲ ተዋሂብዎ፣ መጽሉ ዘለዎ መዓልቲ፣ ብኡ መሰረት እኹል ግዜ ተዋሂቡና። ኣብቲ ወፍሪ ዝተሳተፉ ክኢላታት ብወገኖም፣ ሓበላ ዓይኒ ኣብ እዋኑ ምስ ዘይእለ ጠንቂ ዑረት ክኸውን ስለ ዝኽእል፣ ሕብረተሰብ ብክኢላታት ሕክምና ብዝተዋህቦ ምኽሪ ኣብ እዋኑ ብምምጻእ ኣገልግሎት ክረክብ ምኽኣሉ፣ መርኣያ እናማዕበለ ዝመጽእ ዘሎ ንቕሓት ከም ዝኾነ ሓቢሮም። ሓደ ካብቲ ናይ ቤተሰብ ጾር ካብ ምዃኑ ድሕን ባዕሎም ክንቀሳቐሱ ይኽእሉ። ካልኣይ ነገር ስነ ኣእምራዊ እውን ስለ ዝርእዩ ሓፈሻዊ ዕጋበት ኣሎ ማለት እዩ። ስለዚ በዚ ምኽንያታት እዚ እቲ ዝገበርናዮ ወፍሪ ኣብዘን ዝሓለፋ ሸሞንተ መዓልታት ኣዝዩ ውፅኢታዊ ነይሩ። ኣብቲ ህዝቢ ዝነበረ ኣፍልጦ ንባዕሉ ኣነ መሲጥኒ፣ ምኽንያቱ እቲ ዝተዋህቦም ዕድላት እውን ብግቡእ ተጠቒሞምሉ እዮም። ምኽንያቱ ኣብ ሕክምና ዘለዎም ርድኢትሲ ክሳዕ ክንደይ ዓቢ ምዃኑ ኢኻ ትግንዘብ ማለት እዩ። ዋላ እቶም ዘይክእሉ ተሰኪሞም ከምጽዎም ዝኽእሉ ሕሙማት ከይተረፉ እዮም ኣምጺኦም። ስለዚ እቲ ኣፍልጦ ኣነ ዝዓገብኩሉ ሓደ ንሱ እዩ። ሓበላ ብቐዳማይ ደረጃ ዝስራዕ ጠንቂ ዑረት ብምዃኑ፣ ናብ ዝተሓተ ደረጃ ንምውራዱ ብኣድህቦ ክስራሓሉ ምጽንሑ ዝገለጸ ኣብ ጨንፈር ጥዕና ዞባ ዓንሰባ ሓላፊ ፕሮግራም ዘይተመሓላለፍቲ ሕማማት ኣቶ ሚካኤል ተኽላይ፣ ዓሚ ኣብ ንኡስ ዞባ ኣስማጥ ብምኻድ ተመሳሳሊ ኣገልግሎት ተዋሂቡ ምንባሩን ናብተን ካልኦት ንኡስ ዞባታት ከም ዝቕጽልን ኣብሪሁ። ነበርቲ ኣብ ዝሃብዎ ርእይቶ፣ እቲ ወፍሪ ኣብ ማእከል ዓዶም ብምክያዱ ካብ ሃልኪ ጉልበትን ገንዘብን ከም ዘገላገሎም ብምግላጽ፣ ንዝረኸብዎ ኣገልግሎት ኣመስጊኖም። ኣቐድም ኣቢሉ እውን ካብ ንኡስ ዞባታት ከረን፣ ዒላ በርዕድ፣ 252 ዜጋታት ኣብ ሆስፒታል ከረን ተመሳሳሊ መጥባሕቲ ተኻይዱ ምንባሩ ዝዝከር እዩ። ማሕበር ኣርባሕቲ ንህቢ ዞባ ማእከል ፍርያቱ ብዓይነትን መጠንን ንምዕባይ ይሰርሕ ከም ዘሎ ኣቦ ወንበር ማሕበር ኣቶ ሃብተኣብ ገሃድ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ሃብተኣብ ኣርባሕቲ ንህቢ ብዘመናዊ ኣገባብ ብቕዓቱ ዝተረጋገጸ መዓር ብምፍራይ ብርትዓዊ ዋጋ ናብ ህዝቢ ንምቕራብ ምዃኑ ብምሕባር ብሚኒስትሪ ሕርሻን ምምሕዳር ዞባ ማእከልን ንዝግበረሎም ምትብባዕ ሞጒሱ። ሚኒስትሪ ሕርሻ ዓቕሚ ማሕበርን ኣባላቱን ንምብራኽ ንሓረስቶት ብውሽጣዊ ዓቕሙ ጥራይ ዘይኮነ ክኢላታት ካብ ወጻኢ ብምምጻእ ስልጠናታት ክውድብ፣ ናውቲ ምርባሕ ንህቢ ብስማዊ ዋጋ ንሓረስቶት ክዕድል፣ ከምኡውን መመርመሪ ብቕዓት መዓር መሳርሒ ብምእታው ደገፍ ክገብር ምጽንሑ፣ እዚ ድማ ኣብ ንጥፈታቶም ዓቢ ኣስተዋጽኦ ከም ዘለዎ ኣረዲኦም። ካብ ኮሌጅ ማይ ነፍሒ ኢንጂነር መሓሪ ገብረየሱስ ብትምህርቲ ናብ ሃንጋሪ ኣብ ዝገሸሉ፣ ካብቲ ማሕበር ሒዝዎ ኣብ ዝኸደ መዓር ብዝተገብረ ናይ ብቕዓት መርመራ ምስ ናይ ሸውዓተ ሃገራት ብምውድዳር ዝበለጸ ኮይኑ ከም እተረኽበ ኣብሪሆም። ህዝቢ ባህሉን ክብርታቱን ዓቂቡ ሰላምን ጸጥታን ከባቢኡ ንምውሓስ ተወሃሂዱ ክሰርሕ ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ምስ ነበርቲ ንኡስ ዞባታት ማይ ምነ፣ ጸሮናን ማይ ዓይንን ኣብ ዝገበሮ ርክብ ጸዊዖም። ኣብቲ ሰራሕተኛታት መንግስቲ፣ መራሕቲ ሃይማኖት፣ ኣባላት ሓይልታት ምክልኻልን ነበርትን ዝተሳተፍዎ ርክባት፣ ኮሎኔል ዘሚካኤል ዝኽሰቱ ገበናትን በደላትን ብስነ ምግባርን ሃይማኖታዊ እምነትን ውጉዛት ምዃኖም ብምሕባር፣ ህዝቢ ክነቕሓሎምን ንምክልኻሎም ሓቢሩ ክሰርሕን ኣተሓሳሲቦም። ኣብ ቀዳማይ መንፋቕ 2024 ኣብተን ንኡስ ዞባታት 89 ገበናትን 281 በደላትን ከም እተመዝገበ ጠቒሱ ድማ፣ ንተራን ኣበርክቶን ኮማዊ ፖሊስ ሞጒሶም። ተሳተፍቲ ብወገኖም፣ ዝፍጸም ገበናት ካብ ዓይኒ ህዝቢ ዝተኸወለ ስለ ዘይኮነ፣ ገበነኛታት ንምቅላዕን ኣብ ሕጊ ንምቕራብን ኩሉ ኣካል ሕብረተሰብ ምስ ኣካላት ጸጥታ ተዋሃሂዱ ክሰርሕ፣ ኣብ መንእሰያት ዝቐንዐ ፖሊሳዊ ኣስተምህሮታት ብዝሓየለ ክድፍኣሉ፣ ከምኡውን ንባህልን ክብርታትን ዝጻረሩ ጽዩፋት ተርእዮታት ከይሳዕረሩ ንኽግትኡ ተሪር ስጉምቲ ክውሰድ ዝብልን ካልእን ርእይቶታት ኣቕሪቦም። ጨንፈር ሃማመተ ኣብ ንኡስ ዞባ ጊንዳዕ ብ20 ጥቅምቲ ሻድሻይ ጉባኤኡ ብምቅናዕ ኣካያዲት ኣካል ውዳበ መንእሰያት ሰራሕተኛታት መሪጹ። ሓላፊ እቲ ቤት ጽሕፈት መንእሰይ ሰልሓዲን ዓሊ ኣብ ዘስምዖ ቃል፣ ንኣገዳስነት ናይቲ ኣብ ትካላት መንግስቲ፣ ግንባር፣ ማሕበራትን ብሕታዊ ጽላትን ንዝሰርሑ መንእሰያት ዝሓቁፍ ውዳበ መንእሰያት ሰራሕተኛታት ብምጥቃስ፣ ኣባላቱ ብተዛማዲ ብዕድመ ብሱላት፣ ከምኡውን ዝሓሸ ተመክሮን ደረጃ ትምህርትን ዘለዎም ብምዃኖም፣ ንኣሽቱ ኣሕዋቶምን ኣሓቶምን ኣብ ምኹስኳስ ዘለዎም ተራ ቀሊል ከም ዘይኮነ ገሊጾም። ኣብ ጨንፈር ሃማመተ ዞባ ሰሜናዊ ቀይሕ ባሕሪ ሓላፊ ምክትታል ውዳቤታት መንእሰይ ሳላ ኣሕመድ ብግዲኡ፣ ማሕበር ንመንእሰያት በብዓውዶምን ሞያኦምን ብምውዳብ፣ ዝንባሌኦም ዘለልዩሉን ኣበርክቶኦም ዘዕዝዙሉን ባይታ ምፍጣር ሓደ ካብ ዕላማታቱ ምዃኑ ብምንጻር፣ ተመሪጻ ዘላ ኣካያዲት ኣካል ብንቕሓትን ተወፋይነትን ክተገልግል ኣዘኻኺሮም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ድማ፣ መንእሰያት ብሞያን ፍልጠትን ዓቕሞም ንምብራኽ ብሃማመተ ዝውደብ ስልጠናታት ውጽኢት ይርከቦ ስለ ዘሎ፣ ኣብ መጻኢ ብዝለዓለ ክድፍኣሉ ተማሕጺኑ። ኣብ ንኡስ ዞባ ሓልሓል ዝካየድ ዘሎ ናይ ምግራብ፣ ዳግመ ምግራብን ዕቃበን መበቆላውያን ኣግራብን ንጥፈታት ብጽቡቕ ይሰላሰል ከም ዘሎ ሓላፊ ቁጽጽር ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሓመድ መንደር ገሊጾም። ንቕሓት ሕብረተሰብ ኣብ ኣገዳስነት ዕቃበ ሃብቲ ገረብ እናዓበየ ስለ ዝመጸ፣ ኣብዚ ንኡስ ዞባ ዝርከቡ መበቆላውያን ኣግራብ ኣብ ደሓን ደረጃ ከም ዝርከቡ ድማ ኣረዲኦም። ብምውህሃድ ህዝብን ኣካላት መንግስትን ዝካየድ ጻዕሪ፣ ነቲ ኣብ ሃብቲ ገረብ ክወርድ ዝጸንሐ ዕንወት ከጉድሎ ከም ዝኸኣለ ዝጠቐሰ ኣቶ መሓመድ፣ ኣብዚ ግዜ እዚ ተርእዮ ምቑራጽ ገረብ ከም ዘየለ፣ ናይ ምግራብ ወፍርታት ድማ ብዝለዓለ ይስርሓሉ ከም ዘሎ ኣነጺሮም። ኣብ ገለ ከባቢታት ሓልሓል፣ መለብሶ፣ ገርበት፣ መትከለበ፣ ማይ ኣዋልድን ርሀይን በሪሶም ዝጸንሑ ዓበይቲ መበቆላውያን ኣግራብ ንምስሳንን ኣብ ንቡር ንምምላስን ዝተኻየደ ጻዕሪ ከም እተዓወተ እውን ኣፍሊጦም። ኣብ መደበር ፈልሲ ሓልሓል ዝዳሎ ፈልስታት መጽናዕቲ ብምግባር ንፍግረ መሬት ኣብ ዝተቓልዐ ጎቦታትን ማይ ኩዖታትን ንምትካል ዝተኻየደ ንጥፈታት ዝምስገን ምዃኑ ብምጥቃስ፣ ነቲ መደብ ንምዕዋት ብህዝቢ፣ ሰራሕተኛታት መንግስትን ሰራዊትን ንዝተራእየ ዕዙዝ ተሳትፎ ሞጒሱ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ባይቶ ጸጥታ ውድብ ሕቡራት ሃገራት ምትዕርራይ ክግበረሉ ፕረዚደንት ሩስያ ቭላድሚር ፑቲን ጸዊዖም። ፕረዚደንት ፑቲን ብ24 ጥቅምቲ ኣብ መዛዘሚ ዋዕላ ቁጠባዊ ውድብ ብሪክስ ኣብ ዝሃቦ መግለጺ፣ እቲ ባይቶ ምዕሩይ ውክልና ሃገራት ብዘረጋግጽ መንገዲ ምትዕርራይ ክግበረሉ እዩ ተማሕጺኖም። ሃገራት ኣፍሪቃ፣ ኤስያን ላቲን ኣሜሪካን ኣብቲ ኣህጉራዊ ትካል ውክልና ክህልወን ዝጸውዐ ፕረዚደንት ፑቲን፣ ባይቶ ጸጥታ ሕቡራት ሃገራት ኣብ ምውሓስ ኣህጉራዊ ሰላምን ዘላቒ ምዕባለን ኣህዛብ ተርኡ ክጻወት ከም ዝግባእ ገሊጹ። ባይቶ ጸጥታ መሰረታዊ ምትዕርራይ ክግበረሉ ዝጠልብ ጻውዒት ብዝተፈላለዩ ወገናት ክቐርብ ከም ዝጸንሐ ጸብጻባት የረድኡ። ዶብ ኮርያን ፖላንድን ኣብ ምድንፋዕ ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን። እቲ ስምምዓት ፕረዚደንታት ክልቲኤን ሃገራት ብ24 ጥቅምቲ ኣብ ደቡብ ኮርያ ኣብ ዘካየድዎ ርክብ እዩ ተበጺሑ። ብመሰረት እቲ ስምምዕ፣ ደቡብ ኮርያ ንፖላንድ ነፈርቲ ኲናትን ታንክታትን ዘጠቓለለ ወተሃደራዊ ንዋት ክትሸጠላ እያ። እቲ ውዕል ክሳብ መወዳእታ ናይዚ ዓመት እዚ ክትግበር ከም ዝኽእል መራሕቲ ክልቲኤን ሃገራት ኣሚቶም። እዚ ከምዚ ኢሉ እንከሎ፣ ክልቲኤን ሃገራት ስሩዕ ናይ ወተሃደራዊ ምምኽኻር መድረኽ ክኸፍታ ምዃነን ገሊጸን ኣለዋ። ደቡብ ኮርያን ፖላንድን ኣብ 2022 ኣስታት 22 ቢልዮን ዶላር ዝግመት ወተሃደራዊ ውዕላት ከም ዝኸተማ ጸብጻባት የረድኡ። ትማሊ 24 ጥቅምቲ ኣብ ደቡብ ኮርያ ኣብ ዝርከብ ወተሃደራዊ መደበር ኣሜሪካ ብዝተኸስተ ሓደጋ ባርዕ ንዋታዊ ክሳራ ወሪዱ። ይኹን እምበር፣ በቲ ጠንቁ ዘይተነጸረ ባርዕ ኣብ ህይወት ሰብ ንዝወረደ ክሳራ ዝገልጽ ሓበሬታ ዛጊት የለን። እቲ ባርዕ ድሕሪ ሒደት ሰዓታት ኣብ ትሕቲ ቁጽጽር ከም ዝወዓለ ዝገለጹ ሰብ መዚ ደቡብ ኮርያ፣ ጠንቁ ንምንጻር መርመራ ይካየድ ከም ዘሎ ሓቢሮም። ኣሜሪካ ካብ 1950ታት ኣብ ደቡብ ኮርያ ደኲናቶ ኣብ ዘላ መዓስከራት ኣስታት 28,000 ወተሃደራት ኣዋፊራ ከም ዘላ ይጥቀስ። ዝምታ ጸጋታት ካልኦት ሃገራት ካብ ቀንዲ ዓንድታት ፖሊሲ ወጻኢ ኣሜሪካ ኮይኑ ከም ዘሎ ሩስያ ወቒሳ። እዚ ዝተገልጸ ምምሕዳር ፕረዚደንት ጆ ባይደን ኣደስኪልዎ ካብ ዘሎ ገንዘብ ሩስያ 20 ቢልዮን ዶላር ናብ ዩክሬን ከም ዘቕንዖ ድሕሪ ምሕባር እዩ። እቲ ስጉምቲ ንኣህጉራዊ ሕጊ ንግድን ወፍርን ዝጥሕስ ምዃኑ ዝገለጸት ሩስያ፣ ንኣተግበርቱ ከቢድ ዋጋ ዘኽፍል ከም ዝኾነ ኣነጺራ ኣላ። ኣሜሪካ እትርከበን ኣባል ሃገራት ጉጅለ ሸውዓተ እውን ካብቲ ኣደስኪለንኦ ዘለዋ ገንዘብ ሩስያ 50 ቢልዮን ዶላር ንዩክሬን ከም ዝህባ ኣቐዲመን ሓቢረን እየን። ኣሜሪካ ንዘደስከለቶ ገንዘብ ካልኦት ሃገራት ኣብ ውልቃዊ ረብሓኣ ክተውዕሎ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። እታ ሃገር ፍርቂ ናይቲ ኣደስኪላቶ ዘላ ልዕሊ 9 ቢልዮን ዶላር ገንዘብ ኣፍጋኒስታን ንስድራ ቤታት ናይቶም ብ11 መስከረም 2001 ኣብ ከተማ ኒውዮርክ ብዝተኻየደ መጥቃዕቲ ዝተቐትሉ ግዳያት ከም ዝውዕል ምግላጻ ዝዝከር እዩ። እዚ ስጉምቲ እዚ ንመሰረታዊ ሕጋጋት ኣህጉራዊ ፋይናንስ ዝጥሕስን ዘይሕጋውን ተግባር ምዃኑ እዩ ዝግለጽ። ኣሜሪካን ደቡብ ኮርያን ወተሃደራዊ ቅልውላው ሓውሲ ደሴት ኮርያ ዘጋድድ ስጉምቲ ካብ ምውሳድ ክሕየባ ሰሜን ኮርያ ጸዊዓ። እዚ ዝግለጽ ዘሎ ክልቲኤን ሃገራት ካብ 21 ክሳብ 24 ጥቅምቲ ኣብ ግዝኣት ደቡብ ኮርያ ሓባራዊ ወተሃደራዊ ልምምድ ድሕሪ ምክያደን እዩ። እቲ ልምምድ ብቐንዱ ካብ ሰሜን ኮርያ ክመጽእ ዝኽእል ስግኣት ንምፍሻል ምዃኑ እዮም ኣዘዝቲ ሰራዊት ኣሜሪካን ደቡብ ኮርያን ሓቢሮም። ሰሜን ኮርያ ልኡላውነታ ንምውሓስ ነቲ ልምምድ መልሰ ግብሪ ክትህበሉ ምዃና ገሊጻ ኣላ። ሰራዊታን ኑክሌሳዊ ኣጽዋራን ኣብ ዝለዓለ ተጠንቀቕ ገይራ ዘላ ሰሜን ኮርያ፣ ቅልውላው ሓውሲ ደሴት ኮርያ ናብ ኲናት ከምርሕ ከም ዝኽእል ክትእምት ጸኒሓ እያ። ሰሜን ኮርያ ከም ኣካል ናይቲ ጸጥታ ንምውሓስ ተካይዶ ዘላ ንጥፈታት፣ ምስ ደቡብ ኮርያ ዘራኽባ መስመራት መጓዓዝያ ምድሪ ኣብ ዝሓለፈ ቀረባ ሳምንታት ከም ዘዕነወቶ ዝዝከር እዩ። ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ ዘካይዱ ዘለዉ ሰራሕተኛታት ኣሜሪካዊ ኩባንያ መፍረ ነፈርቲ ቦይንግ ናብ ስርሖም ክምለሱ ንዝቐረበሎም ጠለብ ነጺጎምዎም። እቶም ሰራሕተኛታት ናይ 35 ሚእታዊት ወሰኽ ደሞዝ ክግበረሎም ንዝቐረበ ጠለብ ብምንጻግ እዮም ነቲ ኣድማ ዝቕጽልዎ ዘለዉ። ንሳቶም 40 ሚእታዊት ወሰኽ ደሞዝ ክሳብ ዘይተገብረሎም ናብ ስራሕ ከም ዘይምለሱ ይገልጹ ስለ ዘለዉ፣ እዚ ኣብ ልዕሊ እቲ ኣሜሪካዊ ኩባንያ ከቢድ ቁጠባዊ ክሳራ ክወርድ ከም ዝኽእል ይእመት። ብሰንኪ እቲ ካብ መፋርቕ ዝሓለፈ ወርሒ መስከረም ዝካየድ ዘሎ ኣድማ፣ ዛጊት ኣብ ልዕሊ እቲ ግዙፍ ኩባንያ ልዕሊ 6 ቢልዮን ዶላር ዝግመት ቁጠባዊ ክሳራ ወሪዱ ከም ዘሎ ጸብጻባት ይጠቕሱ። ኣብ 1916 ዝተመስረተ ኣሜሪካዊ ኩባንያ ቦይንግ፣ ኣብ መላእ ዓለም ኣስታት 170 ሽሕ ሰራሕተኛታት ኣለውዎ። ዜናዊ መሰናዶና ንምዝዛም ቀንዲ ነጥብታቱ። 24 ጥቅምቲ መዓልቲ ውድብ ሕቡራት ሃገራት ኣብ ኣስመራ ተዘኪራ። ኣብ ንኡስ ዞባ ሎጎ ዓንሰባ ኣብ ሸሞንተ ምምሕዳራት ከባቢ ኣብ ዝርከባ ዲጋታት ዓሳታት ጥዑም ማይ ተዘሪኡ። ኣብ ዞባ ዓንሰባን ዞባ ሃበሮን ን177 ዜጋታት ዕዉት መጥባሕቲ ዓይኒ ተኻይዱ። ባይቶ ጸጥታ መሰረታዊ ምትዕርራይ ክግበረሉ ፕረዚደንት ሩስያ ቭላድሚር ፑቲን ጸዊዑ። ደቡብ ኮርያን ፖላንድን ኣብ ምድንፋዕ ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን። ኣብ ደቡብ ኮርያ ኣብ ዝርከብ ወተሃደራዊ መደበር ኣሜሪካ ብዝተኸስተ ሓደጋ ባርዕ ንዋታዊ ክሳራ ወሪዱ። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ተዛዚምና። ስለምክትታልኩም ነመስግን።